سب بلبو أمينو يتصدق بأفوت أمينو يدحن سلذي بأفكا يسوس قويتا مخانو انت نقركا بلب خاون كم موتات كم زت سو انت أمنكا نسخا كتدحينيخا زي أبير المسكن طباب مالت أزم مالت يجزي أبير المسكن طباب مالت أتأملاخ نعخا بقويتنان مدحنان يسوس كريستوس جيرو زي مخال الكامغري نعو حراي إلكا بأمنة مقبالي زي أبير المسكن ود أملاخ زلو زي أبير المسكن هيوت هلو ود أملاخ زي يقولنا إحواتي بسنكي حد ود أملاخ زي يقولوا مخانو نسو نهيوت أير يعني انت يدعى قوت عدعى أبو ينبر يبلنا اتصحف سلازي حوي حبتي حجي أملاخ زن يبو كازل عدمة ناي محرت عدمين صباح عينات كان لومي أملاخ زمخر الكامغري بقويتنان مدحينان بيسوس كريستوس أمن نايزل عالم هيوت كتركب إخا سمعتنا وقدامنا كاب زيافير ربنا كاب قويتنا يسوس كريستوس ጸጋን ሰላምን ንዓኻትኩም እዚ بخفل አገልግሎት ወንጌል ረሕቦት ቤተክርስቲያን ኣብ ቫንኮቨር ካናዳ በትግርኛ ዝዳሎ ፈነወ መደብ ወንጌል ንኹሉ حجيا طمعت مدحان حجيا حجيا طمعت مدحان حجيا سلام كردستان أبزل لكمو سلام انتعنان نمنيلكم أزي كابتا بانكوفر تركب رحبوت بيتكريستيان إيرتراز محلالف سومناوي وانجيل نخلو زبل برنامج نايو لو مدما خم لمود دي أبير مسجل وانجيل حجنا لكم متينا لنا أملاخ مسجن لو معنتي فلي بزبالة نوح زبالة صحفنا متحف كردوس كفالنا متحف كردوس أم بيبي زي جنبر ملختي أملاخ مسجن بتسمونا اختكتاتلو ندما بخبري عدمكم إذا لو معنتي نوح زبالة صحف ذنب وخفلي كاب وانجيلا ولوكاس صحفو معرف 10 شدشته كاب قطر 10 شعته كسع فصامي زلو حسابينا لو معنتي زي أبير مسجن كنري كم زيبل أي كدان كبور بفتان زخدن كل معلتي ناقايت زحقوس هابتام سبعي نبره على زارد السمود خاون بغوصلو توريسو عوافدق يوديقو نبره كابتي أما عدت هابتام زودق رفراف كتسقب دما هرر يبل نبره أخلابات النامت سوخا غوصلو يلحسو نبرو كون دما تدخا مسموته ملاقتنا بحق برهام وسدو اتا هابتام مسموته تقبره أبسي أول أبسقاي عينو حبيلون أبراهام كبرحقنا لازار ربحق فور أيو تسويعو خا وأبو أبراهام بزهر هل تزي سكر لخمو محرني أنفع أصابعو وما يتمعو لساني كزحل اللين على زار سرد اللي بلو أبراهام قنا ودي نسخص بيوتك خلها تدلها خم تقبلك على زار دما كمو مكراكم تسقى بذكر حجقنا نسو أبزي تصنع نسخة دما تسك مسلنا يزخلو دما توم كابخاتكم كحلفو زلاليو منتي خيخلو كابو زلون وانا خيساغروس امونغنا نامونغخمن عبيغاك تغيرو لو بلو شعونسو وابوي امبارسي حموشتا حواتالو نمو نساتهم نابزا سفرا سقايزي اخي مصو خمسكرلو من الازار نابيت ابوي كسدو المنا كالخو بلا أبراهام دما موسى النبياتن اللوم ناتاتهم يسمعوا بلو نسوها أيكونن أبو أبراهام كم موتات حدا تخدم سخ نستحيهم بلا نسو دما موسى النبياتن تزي سمعوهم سي كم موتات حدا تتنسون كتو أي كأمنون يوم
بلو እግዚአብሔር ዝተመስገነ ይኹን ካብዛ ሕጥቦ ጽሑፍ እዚኣ እግዚአብሔር ይመስገን ካብዛ ኣብ ሉቃስ ምዕራፍ 16 ካብ ቁጥሪ 19 ንኔው ትረኸባ ዘለና እግዚአብሔር ይመስገን ዓባይ መልእኽቲ ናይ ጎይታናን መድኃኒናን ኢየሱስ ክርስቶስ እዚኣ እግዚአብሔር ይመስገን ንሰብ ዝኸውን ንህይወት ዝኸውን እግዚአብሔር ይመስገን ናይ ሰብ ህይወት ሎሚ ናይ ሰብ ህይወት ጽባሕ እንታይ ከም ዝጎንፎ ናይ ሰብ ህይወት ንዘላለምነት እንታይ ከም ዝረኽቦ እተዘንቱ ዓባይ መልእኽቲ ዘለዋ ጽሕፍቲ እግዚአብሔር ይመስገን ዝኾነ ይኹን ሰብ ነዛ ጽሕፍቲ እዚኣ እግዚአብሔር ይመስገን ሸለሊሉ ክሓልፋ ኣይግባእን እግዚአብሔር ይመስገን ስለዚ ድማ ኢና ካብዛ ጽሕፍቲ እዚኣ ኣምላኽ ይመስገን ሰለስተ ዓበይቲ ምህሮታት ክንርኢ ሎማዓንቲ ኣብ ቅድሚኹም ዘለኹ እግዚአብሔር ተመስገነ ይኹን እታ ቀዳሚቲ እንሪኦ ዓባይ ምህሮ ከምዚ እግዚአብሔር ይመስገን እቲ ናይ መጀመርያ ካብዛ መጽሓፍ እዚኣ እንረኽቦ ትምህርቲ ይሕዋተይ ወዲ ሰብ እንተ ሓየለ እንተ ደኸመ እንተ ሰነፈ እንተ በርትዐ እንተ ዓሸወ እንተ ጠበበ እንተ ተማሃረ እንተ ዘይተማሃረ እንተ ሃብተመ እንተ ዘይሃብተመ ኣብዛ ምድሪ እዚኣ ጋሻን መጻተኛን እዩ ኩል ጊዜ ክንዝክሮ ዘለና ምዝካር እዚ ምዝካር እዚ እዩ ስለዚ ኸኣዩ መጽሓፍ ቅዱስ ብዙሕ ጊዜ ንሰብ ጋሻን መጻተኛን ምዃኑ ኣብ ዝተፈላለየ ክፋል ናይ መጽሓፍ ቅዱስ ከዘክሮ እግዚአብሔር ይመስገን ንሪኦ ሓደ ካብኡ ኢሳያስ ነቢ ኢሳያስ ኣብ ትንቢቱ ኣብ ምዕራፍ 4 ቁጥሪ 6 ከምዚ ኢሉ ኣዘኪርዎ ኣሎ ንሰብ ኢሳያስ ከምዚ ኢሉ ድምፂ ኣዋጅ ኢሉ ኣዋጅ ኢሉ ድሓር ሓደ ኸ እንታይ ኢሉ እንታይ ለኽእውጅ ኢሉ ከምዚ ኢልካ ኣውጅ ኢልዎ እንታይ ለኽእውጅ ኢልዎ ስጋ ዘበለ ኩሉ ሳዕሪ ኩሉ ክብሪ ኸዓ ከብ ዕምበባ ምሩር እዩ ኢልካ ኣውጅ ኢልዎ እንታይ እዩ ተኣዋጅ ነይሩ ስጋ ዘበለ ኩሉ ከም ሳዕሪ ኩሉ ክብሪ ድማ ከም ዕምበባ ምሩር ኢልካ ኣውጅ ኢልዎ حواري يعقوب دما نزي مسترده كابز حساب زي وسد ابيلو ፀሐይ ምስ ወዓይኣት መጽሞ ነቲ ሳዕሪ ተንቅጾ ዕምባብኡ ድማ ይረግፍ ደመትርኢቱ ድማ ይጠፊሎ ሰብ ከምዚ እዩ ኢልዎ ማለት እዩ ሰብ ስልክዕ ከም ሳዕሪ እዩ ኢልዎ ኣቦታትና ነዚ ስለዝተረዱ ዳዊት ኣብ መዝሙሩ ካብዚ ካብ ምርዳእ ካብ ዝተገሰ ኣብ ቅድሚ እግዚአብሔር ሓደ ዓብይ ጸሎት ጸልዩ ከምዚ ኢሉ ጸልዩ ኣሕዋተይ ኦ እግዚአብሔር ከመይ ዝበልኩ ሓላፊ ምዃነይ መን ትኽፈልጥን መወዳእታይን ልክዕ መዓልታተይንሲ ክንደይ ምዃነን ኣዘክረኒ ኢሉ ኣብ ካልእ ጽሑፍ እውን ውስኻ ኣቢሉ እንታይ ኢሉ ጥበበኛ ልቢ መታን ከህልወንሲ መዓልታተይ ክንደይ ከም ምዃና ክፈልጥ መሃረኒ ኢሉ ኣሕዋተይ እዚ ዓብይ ጥበብ እዩ እዚ ዓብይ ልቦና እዩ ሰብ ኣብዛ ምድሪ እዚኣ ጋሻን መጻእተኛን ምዃኑ ክፈልጥ ዓብይ ጥበብ እዩ እዚ ኣቐዲምና ዘንበብናዮ ሰብኣይ ካብዚ ክፍሊ ዘንበብናዮ ሰብኣይ በዚ ከምዚ ጠቢብ ኮይኑ ኣይተረኸበን ዓሽዩ ህይወት ንዕኡ ኣብዚ ምድሪ እዚ ጀሚራ ጣዕሚ እዛ ምድሪ እዚኣ በሊዕካ ኣብዛ ምድሪ እዚኣ ተሓጒስካ ኣጥሪኻ ዝላይካ ጌርካ ተሓልፍ መሲልዎ እዚ ሰብኣይ እዚ ዓሽዩ ከም ኣቦታትና ኣይለበመን ስለዚ ይሕዋተይ ከምቲ ኣቐዲሙ ኣዋጅ ዝተባህለ ኣዋጅ ኩሉ ስጋ ከም ሳዕሪ ኩሉ ክብሪ ድማ ከም ዕምበባ መሮሪ ዝተባህለ እዚ ሰብኣይ እውን ጊዜኡ ኣርኪባቶ ከም ሳዕሪ ነቂፁ ሓሊፉ ሞይቱ ይብለና ኣብቲ ክፍሊ ጽሑፍ ድሕሪኡ ከዓ እታ ካልኣይ ዓበይቲ ትምህርቲ ንምሃራ ካልኣይ ትምህርቲ ከዓ እዚኣ እዚ ሰብኣይ እዚ ግን ነቂፁ ኣይተረፈን ብሰርቲ ኣብ ዘመን ህይወቱ ከሎ ዝመረፆ ምርጫ ወይ ዝዓሸው ዕሽነት ናብቲ ንሰይጣንን ንመላእኽቱን ዝተዳለወ ብናይ ዘላለም መቕፃዕቲ ክቕፃዕ ናብ ገሃነም ወሪዱ ይብለና ተኽፍሊ ጽሑፍ ኣሕዋተይ ኣምላኽ ካብ መጀመርያ ንወላ ሓደ ናብ ገሃነም ክኸይድ ፍታዊ ኣይኮነን ኩሉ ሰብ ክድሕን ናብ ፍልጠት ሓቂ ክመፅእ እምበር እግዚአብሔር ሓደ እኳ ክመውት ፍታዊ ይኮነን ምንታይ ዳ ሰብኣይ ዝሞይቱ እዚ ሰብኣይ እዚ ደኣ እግዚአብሔር ኣምላኽ ንቡና ኣዳም ብዝሃቦ ሕጊ ከምዚ ኢልዎ ነይሩ ካብዚኣ ምስ እትበልዕ መዓልቲ ሞት ክትመውት ኢኻ ዝብል ስርዓት ንዕኡ ጥሒሱ ብሰንካ ኣዳም ድማ ኩሉ ሰብ እንታይ ኮይኑ ይብለና መጽሓፍ ቅዱስ ሞት ሞይቱ ስጋዊ ሞት ጥራሕ ዘይኮነስ ዘለኣለማዊ ሞት ድማ ሞይቱ በዚ ግን ኣምላኽ ደው ኣይበለን ስለታ ዘለኣለማዊ ፍቅሩ ስለታ ዘፍቀረና ፍቅሩ ክብል ግን እግዚአብሔር ይመስገን ንሕና ምስ ኣምላኽ ተባኢስና ከለና ንሕና ጸላእቱ ከለና ብሞት ወዲ ገይሩ ዓረቀና እግዚአብሔር ይመስገን
نحنا جنا صلات خلنا نحنا قدو خي جبرنا خلنا نحنا حاتياتنياتات كلنا نودو بمثل حاتياتنيا سغا غيرو اب كندنا نتحاتيات املاح ግን እንታይ ገይሮ ኮኒንዎ እምባር ሰባይዚ ዓሽዩ ዝብሎ ዘለኹ ነዚ ፍልጠት እዚ ሕራይ ብለን ነዚ አምላኽ ዝመኸረሉ ምኽሪ ሕራይ ኢሉ ካብቲ ዘለዓለማዊ ሞት ክድሕን ኣይፈተወን ኣይመሰሎን ዓሽዩ ዝሰባይዚ እምባርሲ እታ ሳልሰይቲ ዝዓበየ ትምህርቲ እንመሃራ ንዓይናትኩምን ሕጂ ዓባይ ጥበብ ዓባይ ትምህርቲ ትኾነና ትምህርቲ እንመሃራ ድማ ታሳልሰይቲ ክፍልያ ታሳልሰይቲ ክፍል ድማ ከምዚ ትብል እዚ ሰባይዚ ተንቢበዮ ደስ ምበለን እግዚአብሔር ይመስገን ሽዑ ንሱ እዚ ሰባይዚ ሓንሳ ነዛ ዓሽዩ ዝኣተዋ ገሃነም ተመሊሱ ክምለሳ ከም ዘይክእል ምስ ፈለጠ ከምቲ ጽሑፍ ዝብሎ ንሰብ ሓንሳ ሞት ድሕሪኡ ፍርዲ ተሰሪዑሉ ኣሎ ከም ዝብሎ ትጽሑፍ ሰብ ናይ ዘመን ህይወቱ እዘን ናይ ምሕረት ዓመታቱ እዘን ኣብዛ ምድሪ ያ ዝነብረን ክንደየን ብዘየገድስ እንተ በዝሓ 80 ዝኾነ ዓመት ናይ ምሕረት ዘመን እየን ኣብዘን ናይ ምሕረት ዘመን እዚአን ንእግዚአብሔር ደልዩ መገዲ እግዚአብሔር ፈሊጡ ብጎይተናን መድሓኒናን በኢየሱስ ክርስቶስ ኣሚኑ ካብዚ ናይ ሞት እንተ ዘይድሒኑ ሓንሳ ካብዚ ዓለም እዚኣ ምስ ሰገረ ክምለሱ እንተደለየ ዕድል የብሉን ከምኡ ይብለና ትጽሑፍ ሽዑ ንሱ ተስፋ ከም ዘይብሉ ምስ ፈለጠ ተመሊሱ ናይ ንስሓ ዕድል ክረክብ ከም ዘይክእል ምስ ፈለጠ ንኣብርሃም ከምዚ ኢልዎ ዋቦይ ናተይ ነገር ካብ ወደቐ ናተይ ነገር ተስፋ ካብ ዘይብሉ ሲ ኣሕዋት ኣለውኒ ሓሙሽተ ኣሕዋት ኣለውኒ ኣበይ ኣብ ምድሪ ኣብዚ ንሕና ዝነብሮ ዘለና ስለዚ ነዚ ኣልዓዛር ስደደሎም እንታይ ኢለ ክሰደሎም ኣቦኹም ዓሽይበሎም ማለት እዩ ከምዚ ኣነ ዓሽዮ ዘለኹ ናብዚ ኣነ ዘለኹ መታን ከይትመጽሲ ተመለሱ ተነስሑ ኢልካ ኢሉ ክነግሮም ስረዶም ኢሎ አብርሃም ከምኡ ኢሎ ኖ አልዓዛር ምኻድ ኣይድልዮን እዩ ኣብኡ ሙሴን ነቢያትን ኣለው ኢሎ ድሓር ሰብኣይ ቅፅላ ቢሉ እንታይ ኢሉ ኣይፋሉን አብርሃም ኣቦይ ሓደ ካብ ሙታት እንተኸደስ ሽዑ እዮም ከኣምኑ ዝኽእሉ ኢሎ ኖ ኣብኡ ሙሴን ነቢያትን ኣለው ይብል አብርሃም ማለት እዩ ኣብኡ ንሙሴን ነቢያትን እንተ ዘይሰሚዖሞም ካብ ሙታት ሓደ እኳ ተተስአ ከቶ ኣይከኣምኑን እዮም በለ ይብለና እዚ ቅዱስ ጽሑፍ ማለት ይሕዋቴ ሎሚ ይብል ኣሎ መጽሓፍ ቅዱስ ማለት እዩ ካብ ዝዓበየ ተኣምራት ካብ ሞት ምትሳእ ዝበለ ተኣምራት ካብ ኩሉ ዝበልጽ እዚ ቅዱስ ጽሑፍ እዚ እዩ እግዚአብሔር ዝተመስገነ ይኹን እዚ ቅዱስ ጽሑፍ እዚ እንተ ደኣ ኣሚንካዮ ኢኻ እትድሕን ይብል ኣሎ እሞ እዚ ቅዱስ ጽሑፍ እዚ እንታይ ይዝብል እንታይ ይኽእመን ናይ እዚ ቅዱስ ጽሑፍ እዚ ቅዱስ ጽሑፍ እዚ እግዚአብሔር ይመስገን ከምዚ ይብል መገድን ሓቅን ህይወትን ኣነ ብዘይበኣይ ሓደ እኳ ናብ ኣቦ ክበጽሕ ዝኽእል ወላ ሓደ የለን ይብል እዚ ቅዱስ ጽሑፍ እዚ እግዚአብሔር ይመስገን ኣምላኽ በታ ሓደ ወዲ ዝኣመነ ኩሉ ናይ ዘለዓለም ህይወት ክረክብ እምበር መታን ከይጠፍእሲ ንወዱ በጃ ክሳዕዘብ ክሳብ ክንድዚ ንዓለም ኣፍቀራ ይብል እግዚአብሔር ዝተመስገነ ይኹን እዚ ቅዱስ ጽሑፍ እዚ እንታይ ይብል ኣብቲ ጳውሎስ ናብ ሰብ ሮሜ ዝጽሓፎ መጽሓፉ ከምዚ ይብል እቲ ካብ እምነት ዝመጽእ ጽድቂ ግና ከምዚ ይብል እንታይ ይብል ብልብኻ ናብ ሰማይ ክድይብ ኣይትበል እዚ ማለት ንክርስቶስ ከውርዶ ብልብኻ መን ናብ ሰማይ ክድይብ ከመይ ጌረ ኮን ክድሕን ክእለ ክድሕን ተኽእሎ የለን ኣይትበል እዚ ማለት ንክርስቶስ መን ከውርዶ እዩ ማለት እዩ ወይስ ናብ ማዓሙቕሲ መን ክወርድ ኣይትበል እዚ ማለት ንክርስቶስ ካብ ሙታት ከውፅኦ መን ይኽእል እዩ ኣይትበል እንታይ ደኣ በል ኣብዚ ኣላ ዓባይ ሓሳብ ሕዋተይ እንታይ ደኣ በል እቲ ቃል ኣብ ልብኻን ኣብ ኣፍካን ጥኻኻን እዩ እዚ ማለት እዚ ንሕና እንሰብኮ ዘለና ቃል እምነት እዩ እዚ ንሕና እንሰብኮ ዘለና ቃል እምነት እንታይ እዩ ዝብል ከምዚ እዩ ዝብል ክትረኽቦ ኢኹም ቁጥሪ 11 እቲ ጽሑፍ ብኡ ዝኣምን ዘበለ ኣይሓፍርኒ ይብል እሞ ሰብ ብልቡ ኣሚኑ ይጸድቕ ብኣፉ ተኣሚኑን ይድሕን እዩ ስለዚ ብኣፍካ ኢየሱስ ጎይታ ምዃኑ እንተነገርካ ብልብኻውን ኣምላኽ ካብ ሙታት ከም ዘተንስኦ እንተኣመንካ ክትድሕን ኢኻ አብርሃም እንታይ ኢልዎ ኣብኡ ሙሴን ነቢያትን ኣለዉ ኣብኡ ነዚ ቃል ኣምላኽ እዚ ዝነግሩ ኣብኡ ኣለዉ እዞም ቃል ኣምላኽ ዝነግሩ እንታይ ኢሎም እዮም ዝነግሩ ሕዋተይ ከምዚ ኢሎም እዮም ዝነግሩ እንታይ ይብሉ ሰብ ብልቡ ኣሚኑ ይጸድቕ ብኣፉ ተኣሚኑ ይድሕን ስለዚ ብኣፍካ
ኢየሱስ ጎይታ ምዃኑ እንተ ነገርካ ብልብኻውን ካብ ምውታት ከም ዘትንስኦ እንተ ኣመንካ ንስኻ ክትድሕን ኢኻ እግዚአብሔር ይመስገን ጥበብ ማለት እዚ ማለት እግዚአብሔር ይመስገን ጥበብ ማለት እቲ ኣምላኽ ንዓኻ ብጎይታናን መድሓኒናን ኢየሱስ ክርስቶስ ገይሩ ዝመኸረልካ ምኽሪ ንዕኡ ሕራይ ኢልካ ብእምነት መቕባል እዩ እግዚአብሔር ይመስገን ወዲ ኣምላኽ ዘለዎ እግዚአብሔር ይመስገን ህይወት ኣለዎ ወዲ ኣምላኽ ዘይብሉ ግና ሕዋተይ ብሰንኪ ሓደ ወዲ ኣምላኽ ዘይብሉ ምዃኑ ንሱ ንህይወት ኣይርአያን እዩ እንታይ ደኣ ቁጣዕ ደኣ ኣብኡ ይነብር ይብለና እቲ ጽሑፍ ስለዚ ሓወይ ሓብቲ ሕጂ ኣምላኽ እዘን ሂቡካ ዘሎ ዕድመ ናይ ምሕረት ዕድመን ጽባሕ ዓይናትካነ ሎሚ ኣምላኽ ዝመኸረልካ ምኽሪ ብጎይታናን መድሓኒናን ብኢየሱስ ክርስቶስ እመን ናይ ዘለኣለም ህይወት ክትረክብ ኢኻ እግዚአብሔር ይባርኽኩም ተባረኹ ብሩኻት ኣብ ዝተፈላለየ ክፍለ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና በዚ ሎሚ ዝተዋህበ መልእኽቲ ንክርስቶስ ኢየሱስ ከም ጎይታኹምን ናይ ብሕቲ መድሓኒኹምን ክትቅበሉ ፈቓደኛታት ዝኾንኩም ኣብ ዘለኹም ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ ሓቢርና ንጸሊ ሰማይን ምድርን ኣብኡ ዘሎ ኩሉ ዝፈጠርካ ኣምላኽ ስለዚ ዕድል እዚ ኣዝየ መስግነካ ኃጢአተኛ ምዃነይ ድማ የእምን ኃጢአተይን በደለይን ይቕረ ብምባል ክትቅበለኒ እጽሊ ንክርስቶስ ኢየሱስ ኣብ ድንግል ማርያም ከም ዝተወልደ ምእንቲ ኃጢአተይ ከም ዝሞተ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ ናብ ሰማይ ከም ዝዓረገን ድሓር ድማ ፈርድ ከም ዝመጽእን ንኣምን ኣለኹ ከም ጎይታይን መድሓኒየይን ድማ ይቕበሎ ኣለኹ ስለ ዝተቐበልካኒ ድማ ኣመስግን ኣለኹ ኣሜን ስለምክትታልኩም እግዚአብሔር ይባርክኩም ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ ኢየሱስ ክትስዕቡ ዝወሰንኩም ተወሳኺ መብርሂ ምእንቲ ክትረኽቡ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደው ኢልኩም ክትረኽቡና ትኽእሉ ኢኹም ኣብ ዝመጽእ መደብና ክሳዕ ንራኸብ ኣምላኽ ስኩላትና ይኹን ኣሜን